ሰላማት ተኸታተልቲ ስፖርት ዜና ኣብ ራይሞክ ስፖርት ከመይ ኣለኹም? ሰላም ክትኾኑና ተስፋ እንዳገበርና ብቕድሚያ ሰብስክራይብ ግበሩና። ናብ ዜናታቱ ጄሚ ቫርዲ ካብታ ነዊሕ ዓመታት ዝጸንሐላ ጋንታ ሌስተር ሲቲ ብ38 ዓመቱ ክፋለሉ እዮም። ምዛ ክለብ ንልዕሊ 13 ዓመታት ኣብ ዘገልገለሉ እዋን 496 ጸወታታት ካብኡን ድማ 267 ጎላት ብምቁጻር ኤፍኤ ካፕ፣ ኮሚኒቲ ሺልድ ከምኡውን ፕሪምየር ሊግ ዋንጫታት ከልዕል ክኢሉ። ኡናይ ኤምሪ ኣብ ፕሪምየር ሊግ ከምኡውን ኣብ ቻምፒየንስ ሊግ ብዝረኣዮ ዘድንቕ ዓመት ኣብ ሜድኦም ኣስቶን ቪላን ካብ 50,000 ዝኸውን ደገፍቲ ክሕዝ ዝኽእለሉ ስቴድየም ክሰርሑ ክገብሮ ምስታ ክለብ ዋኒን ተዘራሪቡ። ኣብዚ ሕጂ እዋን 43,000 ህዝቢ ክሕዝ ዝኽእል ቪላ ፓርክ 12,000 ክውስኸሉ ከም ዝደሊ እታ ኣሰልጣኒ ተዛሪቡ። ጽባሕ ዝካየድ ጸወታ ኮፓ ደል ሬይ ኣብ መንጎ ሪያል ማድሪድን ባርሴሎናን ሓላዊ ልደት ናይታ ክለብ ዝኾነ ጋንታ ባርሴሎና ተር ስቴገን ኣብ ሙሉእ ጥዕና ከም ዝርከብ ተዛሪቡሎ። ማንቸስተር ዩናይትድ ንጆን ብላክ ካብ ኣትሌቲኮ ማድሪድ ከተፈርሞ ከም ትደሊ ኣብ መጽናዕቲ ከም ዘላ ፉትቦል ትራንስፈር ሓቢሩ። ከም ኣማራጺ ካልኦት ሓላዊ ልደት ዝኾነ ኣብ ምንላይ ትርከብ ጋንታ ማንቸስተር ዩናይትድ ንናይ ኤስፓኞል ሓላዊ ልደት ዮዋን ጋርሲያ ንምፍራም ኣብ ኣካባቢኡ ዝሰርሑ ሰባት ኣብ ዝርርብ ከም ዘለዉ ኮፓ ተዛሪቡ። ኣትሌቲኮ ማድሪድ ንናይ ቶተንሃም ተጻዋቲ ዝኾኑ ቤንታንኩር ከምኡን ሮሜሮ ከተፈርም ከም ትደሊ ታይምስ ጋዜጣ ኣብ ሕታም ኣውፂዎ። ማንቸስተር ዩናይትድ ካብተን ቀዳሚት ጸላይተን ዝኾነት ጓል ከተማ ኣብ ማንቸስተር ሲቲ ንማክቲ ከተፈርሞ ትሓስብ ኣላ ክብል ሳን ፉትቦል ገሊጹ። ክርስቲያኖ ሮናልዶ ኣብዚ ናይ መወዳእታ ዓመት ሲዝን ምስ ተወድአ ናብ ኮንትራት ምሕዳስ ክኣቱ ምዃኑ ኣብ ዝዝረበሉ እዋን እቲ ውዕል ግን ገንዘቡ ኣይተገልጸን ነይሩ። ኣብዚ ሕጂ ግን እቲ ኮንትራት ኣብ ሰሙን ኣስታት 3.5 ሚልዮን ፓውንድ ወይ ከዓ 171 ሚልዮን ፓውንድ ክረክብ እዩ ዝብል እዩ። ሜሲ ክለቡ ኣብ ዝነበራ ጸወታ ብምስዓር ዝፍለጥ ኮይኑ ኣብቲ ጸወታ ዝተዋህቦ ሬቲንግ ብጣዕሚ ትሑት ብምዃኑ እታ ጋንታ ኣብ ከቢድ ሽግር ኣትያላ። ዋንጫም ንኸትልዕልም ዘይትኽእለሉ መንገድም ከም ዝጀመረት እዩ ዝፍለጥ። ልዑል ምድንጋር ዝበዝሖ ዘሎ ጉዳይ ናይ ሪያል ማድሪድ ምስ ባርሴሎና ኣብ ናይ ጽባሕ ዘካየድኦ ኮፓ ደል ሬይ ጸወታ ናይታ ክለብ ሪያል ማድሪድ ኣብ ምቋም ከም ዘለዉ እዮም ዝገልጹ። እዚ ተቃውሞ እንድሕር ደኣ ኣኽሪሮሞ ኣብቲ ውድድር ክወፁ ይኽእሉ እዮም። እቲ ዘተሓሳስቦም ዘሎ ነገር ከዓ እቲ ዳኛ ቀይር ኣለዎ ኢሎም ስለ ዝሓስቡ እዮም። ኣብ ሓያል ምትፍናን ኣቴን ዝነበራ ጋንታ ሪያል ማድሪድን ምስታ ናይታ ኣዋሃዲት ግጥም ዝኾነት ናይ ኮፓ ደል ሬይ ስፔን ፌደሬሽን ዳኛ ክቕየር ከም ዝደልዩ ኣብ ዘስምዕሉ መደረ እቲ ፌደሬሽን ግን ኣይከውን እዩ ዝብል ድሕሪ ነዊሕ ምጉት ጋንታ ሪያል ማድሪድ ኣብ ፍጻሜ ከም ዝጻወቱ ወሲኖም። ሎሚ ዓንቲ ዝካየዱ ጸወታታት ነዚኦም ይመስሉ። ሎምን ጽባሕን ዝካየዱ ናይ ፍርቂ ፍጻሜ ጸወታታት እነዚኦም እዮም። ካብዚኦም ዝሰዓረ ንኤፍኤ ካፕ ዋንጫ ከልዕል ይዳለሎ። ኣብ ጽባሕ ኣብ ዝካየድ ናይ ለንደን ማራቶን ኢትዮጵያ ብቶላ ተወኪላ ክትሳተፍ እያ። ክቡራት ተኸታተልቲ ነዚ ይመስል ነይሩ ናይ ሎሚ ዓንቲ ዜናታትና። ኣብ ዝመጽእ እዋን ስካዕ ንራኸብ። ኩላትኩም ሰሰናይ እዩ ንምነየልኩም።